سلام سلام لما تكونوا زي خبركم تخاتلتنا زي كاب هي انترتينمنت عمدي عنكيل سنة طبب نابخم زم حلالف زلونو اسم دبيو خميك انهم انا صبق له بجد وكاتي ناتكم نافقت كله سلام كله ناتمنهون لما انت باركس بحدا فليز بلد حستي نابخم قريبا زلو عنكيل طبب نايلو ما حتى تحسنا كوينو زرلو دما كابتوم تذكرتي فيلم نعدنا بهيرو ناتوم ويدما بجبننة ناتوم أبتسرح بزتوازقو بلوص أبركتوم قولو احتران كابتوم تذكرت زخونو كاراكترس ويدما قيت أبهريات كساب زحج وان تذكرهم زنبرو زلو من يوم زبلت حستينا باخو أغريبية زلو كمز نفلط زلنا بوزحات دايركترات أب حد كاركتر أب موزع جيجنا أب موزع كم يالو ترانا نحج وانا وينزلو فيلمتاتنا كابتوم أب فيلمنا نرخبهم قد أبحريات أب هزبي تذكر تزخونو هيروتات نسرح لنا دو أب هزب تذكر تزخونو كاركترات نسرح لنا دو بأركس أنا خان لو ما عند خده سوسو مزع زلو خد حستو أب ناي فيلم عالم كابتوم تذكر تزخونو قد أبحريات النمانيوم ويدما بتوم درستن دايركتر ناي قدم زنبرو بعلمانيوم قول حتى را كم زوصو تجيرو نعم كده سيس كفتني شو منتز أخلو قد أبحريات ويدما تواسعتي أنا بخم قبلو حيزو موز قربو قد أبحر انتهي مثل أبينا فيلم انتهي عينت كاركتر تواسع أمو نبخم قبلو إيه سنة يتصنحيت كونا لكم زمنا أبيل نايزكي ودك ديه مسايد صنحو نيجي خايكون بوتش كمچان هاي بوتش تنحلك صغرها تسكم كاي فان غدا نقوم لك ردا زي بالكوي فوق روحسو ليلى تبلق العباب عطو ما عطو تقلفك حرين بارقس بقدامي درجة أبرسنا نسرعو ويدما زمصالنا ودنا قده زبل كاركتر كخونه خاليو ازي بأمان حمد بادشا اب أفرو تبل فيلم زتعي قصة بحرزي كساب زحج وان كابنا عشلو كساب عبيتي زي ذكروا ويدما زي تفلطو كاركتر يلن ودنا قده بزبل كاركتر زفلتي مالتيو إذا سرح زي أبتا بأول سعيد تدريسا التقاليت سرح أفرو تبليو ناي ودنا قده قصة بحري قول حتى رح يزو كعبي كيلو نيرو مالتيو من إشيات أباشاول أما أكل كتوم نزقابرو ناي إيا جغنن نت ما يشوع زنبرة دك شو زبالة أبا حالات تزنبرة قالات بجوب سخاخيو حتى بلتسي سرح أغرب لنا نيريو أول سعيد كيف زلوهم نايجز يوم نايدك شو قالات وحز الزرابات ما أكيلا زت سرحت سرحيا بحكي نرستريمو نزواجا عدي كتما أيتدفرنها بمبال دك باشاول نزجبرو أستواجو أما أخل كتما تعرف نزجبرو سرحت التاريخ بالاستسرحيا مالتي أبدا سرحتي أدما ودنا جدا بزبل كاركتر زفلت أمان حمد بادشا قول احترا أستواجو كيريو أول سعيد ما بزي كاركتر زي أبيلو كساب حجي نباري حدا جنا فتيرنا أبدا سرح مالتي تقدم أي درجة برسنا زمت على محجي ودنا قدك هوني خاليو أب كان أي درجة سريعي وزله دما حقوس ولا جبرياليو زي صراحة تبهال نيوار ديانا سرحتني زي سوزي تبهال عرقي أو أنا سوزي نينا حقوس ولا جبريل إتا ناي مجمرتا أب حزبي زلاليوتو كساب زحج وان تذكريت زخونة كاركتر سرحلنا بتاب سوزنينو تفلت كوميديو إذا سوزنينو تفل كوميديو كينوتي أبشعو تفتاونت زترفت كساب زحج وان كابتن تذكرتي سرحتها even when أب سمو تصلوا غيرا لعلتا حقوس تبل سمو سوزنينو عبلالي تكوينا بسوزنينو كسوا على زخال أيو إذا سوزنينو زبل زلو قد أبحري ناي قوالن سيت قد أبحر خوينو حقوس ولد جبريل
ነቲ ናዓርኩ ናብ ጓል ኣንስተይቲ ኮይንካስ ከም ሰራሕተኛ ኣብ ገዛ ይስርሓለይ ይብሎ እሞ ናይ ጓል ኣንስተይቲ ክዳን ተኸዲኑ ዘንፀባርቆ ኣዝዩ ኮሚክ ዝኾነ ኣካይዳ ዘለዎ ስራሕ እዩ ብሓቂ ከኣኒ ሓንቲ ብልፅቲ ዝኾነት ኮሜድያ ክሳብ ዝሕጂ እዋን ድማ ተዘካርነት ኣይሓሰሰን ኣብ ነፍሲ ወከፍ ዓብ ይኹን ንእሽተይ ድማ ብሉሕ ኣበርክቶ ጌራ ትኸይድ ኣላ ማለት እዩ ኣብ ሳልሳይ ደረጃ ሰሪዕያ ዘለኹ ኤረና ኣፈወርቂ እያ ኤረና ኣፈወርቂ ኣብታ ብስውእ ነፍሴር ሓውናን ኣያናን ኢሳያስ ፀጋይ እተደርሰት ከምኡ ድማ እተኣልየት ንእሽቶ ሓወይ ክንዲ ሓሞተይ ኣብ እትብል ፊልም ከም ሚለኑ ዝብል ገፀ ባህሪ ሒዛ ዝዓየየት ካራክተር እዛ ሚለኑ እትብል ካራክተር ኣዝያ ብልፅቲ ህበብቲ ክሳብ ዝእዋን እዚ ድማ ተዛካርነታ ዘይሓሰሰ ዘሎ ጉልሕ ተራ ኣብ ምፅዋት ዓብ ኣበርክቶ ዝገበረ ደራስን ዳይሬክተርን ነዛ ብሚለኑ ትብል ካራክተር ኣብ ልቢ ነፍሲ ወከፍ ተዓዛባይ ድማ ወይ ድማ ኣፍቃሪ ፊልም ከም ተሓደር ጌርና እዩ እታ ፊልም እቲኣ ካብ መፅሓፍ ዘንግባባት ትብል ቁንጫል ታሪክ ዝተወስተት ብግቡእ ተሃንፀት ንነዊሕ ግዜ ኣብ ኤሪቲቪ ከም ተኸታታሊ ኮይና ዘካየደት ስራሕያ ኣብዚ ስራሕ እዚ ድማ ብዙሓት እኮ ርእሶም ዝኽኣሉ ከም ኣደይ ብጫ ቲፋኖስ ማዕበል ሃብተ ገርግሽ ስነጥበባ ማዕበል ሃብተ ገርግሽ እውን ርእሱ ኣቦይ ሳላሰ ገለ ዝብል ንባዕላ ነጭፍ ሓጭን ዝተፃወተቶም ተራ ፀዳል ዝበሃላ ኣዝዮም ብዙሓት ካራክተራት ፍትዋት ነይሮማ እዮም ካብኦም ብጉልሕ ዝበለ ግን ሜሎኖ ትበሃል ሓንቲ ጅግና ፈጢርልና እዩ ነፍሴር ስነ ጥበባዊ ኢሳያስ ፀጋይ ካብቶም ተዘከርቲ ኣብ ፊልምታትና ክሳብ ዝሕጂ እዋን ዘይሃሰሱ ገፀ ባህሪ ድማ ሜሎኖ ኮይና ረኺበያ ኣለኹ ቀፂሉ ዘሎ ሳይሞን ንጉሰ እዩ ዜሮ ለኸለከ በቃ ኺለይ ባልሁም ትፈልጥዎን ትዝካረ ንፈቲነ ኣይጭ ዘበጥቁልኒ ስነ ጥበባዊ ሳይሞን ንጉሰ ብዙሓት ዘይትፈልጥዎ ክትኮኑ ትኽእሉ ኢኹም ኣብቶም ናይ መጀመርታ ዝነበሩ ስራሓትና ኣዝዩ ብሉፅ ተዋሳኣይ እዩ ነይሩ ንሱ ካብ ዝተሳተፈለን ስራሕ ድማ ኣብታ ብሚኒስተር ትብል ኣርእስቲ ትፍለጥ ብኤፍሬም ካሕሳይ ወዲ ኳዳ ስክሪን ፕሌይ ወይ ድማ ፅሕፈት ናይ ዛንታ ክኸውን ከሎ ብተመስገን ዘርኣይ ድማ ዳይሬክት እተገብረት ስራሕያ እዛ ብልፅቲ ስራሕ ሚኒስተር ትብል ስራሕ ከም ቀንዲ ገፀ ባህሪ ወይ ድማ ካራክተር ኣብቲ ፊልምቲ ኮይኑ ዝዋሳእ ዝነበረ ብማህደረ ዝብል ካራክተር ዝፍለጥ እዩ ነይሩ ማህደረ ብጣዕሚ ክሳብ ዝሕጂ እዋን ካብቶም ዘይንርሰዖም ጀጋኑ ናይ ፊልሚ ክንብሎ ንኽእል ኣዝዩ ጉርሕ ተራ ዝተፃወተ ኣብ ነፍሲ ወከፍ ልቢ ናይ ተዓዛባይ ድማ ዝሰለበ እዩ ነይሩ ማህደረ ሓደ ካብቶም ኣብቲ ካራክተር እቲ ኣብ ናይ ሚኒስተር ሓደ ካብቲ ካራክተር ቀንዲ ገፀ ባህሪ ኮይኑ ንሪሙ ዝቃለስ ምስ ናይ ሽዑ ስርዓት ዝነበረ ናይ ጣልያን ኣንፃሩ ተሰሊፉ ዘተዓወተን ዘንምዕን ርስቲ ሪሙን ዓዶን ዝኾነ ጅግና ተቓላሳይ ተዘንቱ ፊልም ሚኒስተር ማለት እዩ ብጣዕሚ ጉሉሕ ተራ ካራክተር ዘለዎ እዩ እታ ፊልም ንባዕላ እውን ካብ ሚኒስተር ሓሊፋ ብማህደረ ዝፈልጣ ሰብ ይበዝሕ ካብታ ርእሳ እዚ ከዓኒ ክንደይ ሓደ ሓያል ካራክተር ከም ተፈጥረ የረዳእና ማለት እዩ ግርማይ ገብረልኡል ወዲ ምዘሎ ፀርፊ ጥራሕ ኣይኮነን ካለ ኣሎ እንታይ ካለ ምግሳም ስነ ጥበባዊ ግርማይ ገብረልኡል ወዲ ምዘሎ ብጣዕሚ ንፈልጦ ክንከውን ንኽእል ኢና እዚ ጣዕሚ ዝብል ስያመ ግን መንቀሊኡ ካበዩ ምስ እንብል ኣብታ ኣብ ኤሪቲቪ ብተኸታታሊ እትቐርብ ዝነበረት ዝባን ሕግባ ኣብ ትብል ስራሕ ኣዝዩ ብሉፅ ተዋስኦ ኣንፀባሪቑ ነይሩ ብሓቂ ከኣኒ ብልክዕ እተሃንፀ ሓደ ሓያል ካራክተር ነይሩ ዋላ እኳ ሂሮ ናይቲ ስራሕ ይኹን ከም አንታጎኒስት ናይቲ ስራሕ ኮይኑ እዩ ዓዩ ግን ተፃራሪ ባህሪ ሒዙ ብምዕያዩ ብህዝቢ ኣዝዩ ተቐባልነት ረኺቡ እዩ ህዝቢ እውን ክሳብ ዛ ሰዓት እዚኣ ብጣዕሚ ዝፈልጦ ብዙሕ ሰብ ክህሉ ይኽእል እዩ ብሓቂ ከዓ ከም ሓደ ካራክተር ብግቡእ ዝተሰርሐ እዩ ካብቶም ተዘከርቲ ገፀ ባህርያት ድማ ብስነ ጥበባዊ ግርማይ ገብረልኡል ወዲ ምዘሎ ተታሕዘት ናይ ጣዕመ ዝብል ካራክተር ይኸውን ማለት እዩ እዛ ኣብ ኤሪቲቪ ብተኸታታሊ ትቐርብ ነበረ ስራሕ ዝባን ሕግባ ብሰሎሞን ድራርያ
ተደሪሳኩም ድማ ተኣልያ እቲ ሓሳብ ድማ ካብ መዛግብቲ ላዕለዋይ ቤት ፍርዲ ተወስተ ሓሳብ እዩ ብዛዕባ ሕጊ ዝገልጽ ብውርሻን ብኻልእን ዝመጽእ ኣዝዩ ሰፊሕ ትሕዝቶ ዘለዋ ተኸታታሊት ናይ ኤርቲቪ ስራሕ ነይራ ክሳስ ምጽሕና ኮይ ብስድራቤት ገርና ነፍትሓዮ ዝብለካ ዘሎ በናይ ስድራቤት በዚ ሸራ ዝሕዝ ስድራቤት ዋ ወይ ትንታነ ይትበል ከዚያ ትፍንጠት ፖለቲካ ኣለካ ኳሓላ ኣጸባብካ ጥላን እትወላ እንግሊዝ ወትፈላ ዕጫ ግዛን ተኽሰብ ከም ትኾርሜኒ ስነ ጥበባዊ ተኣምራት ዮሃንስ ማሕታ ሒዝዎ ዝዓየየ ኣብ ፊልም ትማሊ ዝነበረ ገጸ ባህሪኤ ከቕርቦ ሓሲበ ዘለኹ ንሱ ድማ ሰርጌንተ ዝብል ካራክተር እዩ ሰርጌንተ ክሳብ ሕጂ ኩላትና ንዝክሮ ኢና ኣይሆብ ተስፋ ገብር ኣብታ ብስውእ ኢሳያስ ጸጋይ ተደሪሳ እተኣልየት ፊልም ትማሊ ከም ናይ ሰርጌንቲ ካራክተር ሒዙ ዝተዋስአ ክሳብ ዝሕጂ እዋን ተዘካሪ ካራክተር ይገብሮ ማለት እዩ ፊልም ትማሊ ንኸፊላዊ ገድላዊ ህይወት ናይ ህዝቢ ኤርትራ ትገልጽ ስራሕ እያ ኣብ ግዜኣ ብዙሕ መካትዒ ርእስቲ እኳ ፈጢራ ነይራ እንተኾነት ግን ብጣዕሚ ብልጽትን ኣዝያ ሰሓቢትን ስራሕ ኣብቶም ኣብኡ ዝነበሩ ብዙሓት ካራክተር ከም በዓል ፍትዊ በያን ኑር ኣሕመድ ቡሽ ሒዝዎ ዝነበረ ካራክተር ከምኡ ድማ ክብረኣብ ዝብል እውን ፉኣድ አልኣሚን ተታሒዙ ዝነበረ ካራክተር ብዙሓት ተዘከርቲ ካራክተር ነይሮሞም እዮም ብጉሉሕ ክወፅእ ዝኽኣለ ክሳብ ከም ሳጓ ኮይና ክትከዶ ዝኽኣለት እውን ናይ ስነ ጥበባዊ ተኣምራት ዮሃንስ ማሕታ እያ እሱ ድማ ሰርጌንት ዝብል ካራክተር እዩ ማለት እዩ ኣብ መበል 7ይ ደረጃ ሒዘ ዘለኹ ድማ ብርሃነ ሃብተጽዮን ዓማ ኣብ ፊልም እታ ኣደ ሒዝዎ ንዝተዋፅአ ገጸ ባህሪ ናይ ወዲ ኣኸዛ ዝብል ካራክተር እዩ ኢትክን እግርኽን ኣኪብክ ቆሪብክ ሰጊድክ ምህላው ወይ ከዓ ዕጫ ጓል ኣለምን ነበረን መልዓል ካል መንገድ ንሃተምተሚ ወዲ ኸዛ መቸም ስሙ ከተላዓል ከላ ዘይዝክሮ ብፍላይ ድማ እቶም ቀድሚ 2000 ዓመተ ምህረት ዝነበርና ሰባት ዘይዝክሮ ዳርጋ የለን ኣዝዩ ጉሉሕ ተራ ተጻዊት እዩ እዛ ብምስጉን ዘርኣይ ወዲ ፈራዳይ ከም ድማ ኢሳያስ ጸጋይ ተደሪሳ እተኣልየት ካብተን ብሉጻት ስራሓት ናይ ሰውራውያን ታሪኻዊ ፊልምታት ናይ ኤርትራ ፊልም ታደ ከም ከዳዕ ወይ ድማ በገባ ኢልና ንጽውዖም ካራክተር ሒዙ ዝተዋስአ ብርሃነ ሃብተጽዮን ዓማ ነፍሲሄር ኣምላኽ ኣብ ገነት ይቀበሎ ነፍሲሄር ብርሃነ ሃብተጽዮን ዓማ ወዲ ኸዛ ነቲ ሒዝዎ ዝነበረ ወዲ ኸዛ ዝብል ካራክተር ብግቡእ ዝተጻወቶ እዩ ነይሩ ኣዝዩ ዕውት ስራሕ ይኸዓ ሰሪሑ ክሳብ ሕጂ ተዘካሪ ዝኾነ ካራክተር እዩ ገዲፍልና ኸይዱ ማለት እዩ እታ ስራሕ ንኸፊላዊ ገድላዊ ጉዕዞ ናይ ህዝቢ ኤርትራ ዝነበሮ ግፍዕን ብስጭትን ትገልጽ ኣብ ናይ 1975 ኣብ ዝነበረ ግዜ ሓንቲ ዓደ ንዝገበረቶ ጅግንነት እትገልጽ ብልጽቲ ስራሕ ማለት እዩ ኣብዛ ስራሕ እዚኣ ከዓ ዋላ እኳ ብልክዕ ሄሮ ጅግና ናይቲ ስራሕ ስነ ጥበባዊት ነጭፍ ፀሓጽን እታደ ብዝብል ስያመ ተተዋጻቶ ብዝያዳ ተዘካሪ ካራክተር ኮይኑ ዝሰርሐ ብጉሉሕ ዘንጸባርቆ ድማ ወዲ ኸዛ ይኸውን ማለት እዩ ይሄ ቀደስ ሓሲምክ ድዩ ጌታውን እኮ ሎምን ለና ጽባሕ የለና ኒል زعزب كوز في السن سبعي مهاني عد مفلاطاي تقوم نجر حرين باركس زخبركم تخاتلتنا نزوم حجي كغلصوم صنحو قال كابتم بلوصات سرحات فيلمتاتنا عدنا زتسرحمو غوليحوم زوصو ገጸ ባህሪያት የናባኹም ከብሎ ጸኒሄ ንእግረ መንገድ ይወስኮ ብሎ ዝደሊ ኣብዛ ሕጂ እዋን ከም ደረስተን ዳይሬክተራትን ኮይንኩም ኣብ ንጡፍ ስራሕ ትርከቡ ደለኹም ስነ ጥበበኛታት ከምዚኦም ዓይነት ጀጋኑ ካራክተራት ንምውጻእ ከመይ ኣለኹም ነብስና ምፍታሽ ገድልና እዩ ሓደ ዳይሬክተር ርእሱ ዝኸኣለናቱ ሓደ ሂሮ ክፈጥር ኣለዎም ንስኹም ድማ ናትኩም ጅግና ኣብ ስራሕኩም ክትፈጥሩ በዛ ኣጋጣሚ እዚ የተሓሳስብ ነባሪ ዝኾኑ ካራክተራት ገዲፍኩም ድማ
ክትከዱ በዚ ኣጋጣሚ እዚ ከተሓሳስብ ይደሊ ማለት እዩ ሕራይ እዚ خبركم ተዓዘብትና በዛ ሎማዓንቲ ዘቕረብኳ መደብ ንእሽተይ ተማሂርኩምን ከምኡ ድማ ዓጊብኩም ክትኮኑ ሰብ ሙሉእ ተስፋኤ ኣብ ዝቕፅል መደበይ ብኻልእ ትሕዝቶ እየ ክመጻኩም ሰሰናይ ወድሓምኩም ነዛ ቻነል እዚ ሓደሽቲ ዝኾንኩም ስድራ ቤተሰብ ድማ ምሳና ስድራ ንኽትኮኑ ሓደስቲ ትሕዝቶታት ድማ ምሳይ ንኽትከታተሉ ላይክ ሼር ሰብስክራይብ ብምግባር ተኸታተልቲ ናይ መደባይ ክትኮኑ ብኽብሪ ዕድመኩም